ናይ ሰብ ታሪክ ብጣዕሚ ዘደንጽ እዩ። የግዳስ ኣብ ልዕሊ ሳይንስ ምርምር ዘለዎ ተገዳስነት ድዩ ኣረ ክንድዚ ክገብር ዘገድዶ ዋላስ ኣብ ልዕሊ ደቂ ሰባት ዘለዎ ጽልኣት? ሰብ ኣብ ሰዓቱ ነናቱ ርእይቶ ሂብሉ እኳ እንተኾነ ንስኻትኩም ሰሚዕኩም ርእይቶኹም ከተፍስሱ ትኽእሉ ኢኹም። ሰናይ ምክትታል። ግራሃም ያንግ ኣብ 1961 ወዲ 14 ዓመት ከሎ ኣብ ስድርኡ ጽቡቕ ገይሩ ፈተነ ምስማም ከካይድ ጀመረ። ኣብ መወዳእታ ድማ ንሰይቲ ኣቦኡ ቀተለ። ግራሃም ምስማም ስድርኡ ድሕሪ ምእማን ናብ ገበናይ ሆስፒታል ኣእምሮ ተወሲዱ 9 ዓመት ኣብኡ ድሕሪ ምጽናሕ ተፈቲሑ። ሓድሽ ስራሕ ምስ ጀመረ ክሳብ ዝተሓዝ ዝፍረድ መሊሱ ምስማሙ ደኣ ቀጸለ። ግና ያንግ መን እዩ? ግራሃም ፍረደሪክ ያንግ ኣብ ሲድነን ሰሜን ለንደን 7 መስከረም 1947 ካብ ኣቦኡ ፍሬድ ኣዲኡ ቤስል ተወሊዱ። ኣዲኡ ኣብ እዋን ጥንሳ ፒሎሪስ ኣጋጢምዋ ወዳ ካብ ዝውለድ ድሕሪ 3 ወርሒ ድማ ብሕማም ዓሶ ምስ ሞተት ፍሬድ ብሞታ ኣዝዩ ተጨኒቑ ነበረ። እቲ ዕሸል ድማ ናብ ሓቦታቱ ክውሰድ ከሎ ሓፍቱ ዊንፍሬድ ድማ ምስ ኣባሓጎታ ክትዓቢ ተወስደት። የግዳስ ኣቦኡ ኣብ 1950 ዳግማይ ምስ ተመርዓወ ኣብ ሴንት ኣልባንስ ድማ ምስ ሓዳስ በዓል ቤቱ ሞሊ ዳግማይ ነታ ስድራ ቤት ጠርነፍዋ። ያንግ ካብ ሓፍቱ ብፍሉይ ዝረአ ምልክታት ጭንቀት ኣርኣየ። ቀጺሉ ድማ ብኡ መጠን ፍሉይ ዝኾነ ቆልዓ ኮይኑ ብሕታይ ምስ ሰባት ምሕዋስ ዘይፈቱ እዩ። ኣብ ከንብበሉ ዝኽእል ደረጃ ዕድመ ምስ በጽሐ ድማ ንቅትለት ዝምልከት ዘሰንብድ ልቢ ወለድ ዘይኮነ ጸብጻባት ይፈቱ ነበረ። እቲ ዕሉል ሰማሚ ዶክተር ክሪፐን ድማ ብፍሉይ ዝፈትዎ ነበረ። ኣብ ዕድመ ንእስነቱ ኣብ ዝበጽሐሉ ብኣዶልፍ ሂትለር ይምሰጥን ይፈትዎ ነበረ። ብኣካዳሚ መዳይ ኬሚስትሪ ምቅማም ገለ ጥራሕ ዝግደስ ነይሩ። ክንዲ ዝኾነ ርእሱ ንቕድሚት ካብቲ ዕድሚኡ ብዝያዳ ሰጒሙ ነበረ። ደረጃ ብቕዓቱ ንምርግጋጽ ድማ መጀመርታ ናይ ምስማም ፈተኑ ዘካየደ ብወዲ ትምሕርቱ ናይ ሳይንስ ተምሃራይ እዩ። ክንዲ ዝኾኑ ዝተሰመመ ዊልያም ቃንዛ ዘለዎ ምጭባጥ ሕማም ርእሲ ተምላስ ኣስዓበሉ። ናይ ዕድል ነገር ግና እቲ ተምሃራይ ክሓዊ ከኣለ። ግዳይ ኣብ ዝሓመሉ እዋን ነቲ ሕሙም ኣበይ ኩነታት ከም ዘሎ ክከታተል ስለ ዘይከኣለ ሓደ ሓሳብ ኣብ ሓንጎሉ ብልጭ በሎ። ንሱ ድማ ኣባላት ስድራ ቤቱ ክንዲ ዝኾኑ ከም ድሌቱ ምእንታን ክኸውን ኣብኦም ክፍትን ምስ ነብሱ ተረዳድዐ። ኣብ መጀመርታ 1961 እታ ስድራ ቤት ፍልይ ዝበለ ምልክታት መርዛምነት ክርእዩ ምስ ጀመሩ፣ ኣቦ ያንግ ኣብ መጀመርታ ያንግ ብዘይፍላጥ ኣብ ገዝኡ ዝተቐመጠ ቀመማት ብዘይጥንቃቐ ብምጥቃም ነታ ስድራ ቤት ክጎድኣ ከም ዝኽእል ጥርጣረ ኣሕደረ። ያንግ ግና ነቲ ክሲ ነጸጎ። ብፍላይ ያንግ እውን ኣብ ዝተፈላለየ ኣጋጣሚታት ስለ ዝሓመ ኮነ ኢሉ ክስሞም ደልዩ ዝብል ግምት ኣይነበሮን ኣቦኡ። ዓባይ ሓፍቲ ያንግ ዊንፍሬድ ኣብ ሕዳር 1961 ብሓካይም ብቤላዶና ከም ዝተሰመመት ምስ ተገለጸ፣ ኣቦ ያንግ መሊሱ ጥርጣረ ኣሕደረ። እንተኾነ ግና ዝኾነ ስጉምቲ ኣይወሰደን። ሞሊ ሰይቲ ኣቦኡን ኣብ ዓይኒ ያንግ ክትኣቱ ግዜ ኣይወሰደትን። ብተደጋጋሚ ክትሓምም ጸኒሓ መወዳእቱ ሚያዝያ 1962 ብበዓል ቤታ ብስቓይ ክትፈሓስ ኣብ ድሕሪት ጀርዲን ገዝኦም ያንግ ብተምሳጥ እናጠመታ ተረኽበት። ብቕልጡፍ ናብ ሆስፒታል እኳ እንተተወሰደት ድሒራስ ኣብታ ምሸት ሞተት። ጠንቂ ሞታ ከም ምውዳቕ ዓጽሚ ዓንዲ ሕቖ ተረጋጊጹ ኣብቲ እዋን ተወሳኺ ስጉምቲ ኣይተወስደን። ድሕሪ ሞት ሞሊ ፍሬድ ዘጋጠሞ ናይ ተምላስ ምጭባጥ መጥቃዕቲ ብተደጋጋሚ እናኸበደ ከደ። ኣብ ሆስፒታል እውን ተዓቒቡ፣ ኣብኡ ድማ ኣንቲሞኒ ስሚ ከም ዝነበሮ ተረጋጊጹ። ዕድለኛ ኮይኑ ካብ ፈተነ ወዱ ደሓነ። ግና ኣብ ልዕሊ ወዱ ዝኾነ ክገብር ኣይተርኣየን። ብኣንጻሩ ናይ ኬሚስትሪ መምህሩ ኣብ ቤት ትምህርቲ ያንግ ዝጥቀመሉ ዝተፈላለየ ስሚ ከምኡውን መጽሔታት ስለ ዝረኸበ ንፖሊስ ሓበረ። ክንዲ ዝኾነን ናብ ሓደ ናይ ፖሊስ ስነ ኣእምሮኣዊ ሓኪም ተላኢኹም ኣረ ክንደይ ፈላጥ ናይ ምቅማም ምዃኑ ተረጋገጸ። ብ23 ግንቦት 1962 ተታሒዙ ነብኡን ሃፍቱን ንመማሃርቲ ዊልያምስ ከም ዝሰመመ ተኣሚኑ፣ እንተኾነ ግና ኣብ ልዕሊ ዝኾነ ናይ ቅትለት ክሲ ኣይቀረበሉን። ሞት ዘይት ኣብኡ መርቱ ኣይተረኸበሉን። ገና ወዲ 10 ዓመት ጥራሕ ከሎ ኣብቲ ካብ 1885 ጀሚሩ ትሕተ ዕድመ እሱራት ዝእሰረሉ ብሮድመር ዝፍለጥ ዝለዓለ ጸጥታ ሓለዋ ዘሎ ሆስፒታል እንተወሓደ ን15 ዓመታት ኣብኡ ክጸንሕ እምባል ተወስደ። ማእሰርቱ ግና ነቲ ንፈተና ዝነበሮ ኒሕ ዳርጋ ኣየዳኽሙን። ኣብ ውሽጢ ሰሙናት ድማ ጆን ብሪጅ ዝተባህለ እሱር ብሳይናይድ ተመሪዙ ሞተ። የግዳ ሞት ብሪጅ ነብሰ ቅትለት ተባሂሉ ተመዝገበ። ካልእ ንሰራሕተኛ መተኣሰርቱን ኣብቲ ዝሰትይዎ ሻሂ ሓዊሱ ክስሞም ፈቲኑ። ኣብ 1971 ያንግ ከም ዝተሓደሰን ዝጸረየን ተቖጺሩ ካብ ብሮድሞር ምስ ተፈትሐ ኣብ ሓደ ፋብሪካ ከም ሓላዊ ድኳን ከም ተወሳኺ እውን ንመሳርሕቱ ሻሂ ምቕራብ ስራሕ ረኸበ። ነዊሕ ከይጸንሐ ግና ያንግ ንመሳርሕቱ ክምርዞም ጀመረ። ክልተ ሰባት ድማ ሞቱ፣ ካልኦት ሓያሎ ድማ ብከቢድ ሕማም ተጠቕዑ። እቲ ሞት ኣብ መጀመርታ ብሰንኪ ሓደ ሚስጥራዊ ባልዕ ዝተፈጠረ እኳ እንተመሰሉ፣ ያንግ ዝነበሮ ፍሉይ ባህርያትን ምስ ኣፍልጦ ብዛዕባ መርዛምነት ዘለዎ ጥርጣረ ኣላዒሉ ኣብ ትሕቲ ቀይዲ ኣተወ። ኣብ ዓራቱ ድማ ብዝሒ ዘለዎ ስሙን ምስ ዝርዝራቱ ተረኽበ። ኣብ 1972 ድማ ብክልተ ገበናት ቅትለትን ክልተ ገበናት ፈተነ ቅትለት ተፈሪዱ ናይ ሕልፈት ማእሰርቲ ተዋሃቡ። ኣብ ቤት ማእሰርቲ ድማ ግዜኡ የሕሊፉ ኣብ 1990 ብሕማም ልቢ ካብዛ ዓለም ተሰናበተ።